ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት 109 በጺሑ። ፌደራላዊ መንግስቲ ዘይፈልጦ ምርጫ ምክያድ ኢ-ሕገ መንግስታዊ ምዃኑ ተገሊጹ። ኣብ ሱዳን ጃምላዊ መቓብር ተረኺቡ። ጉዳይ ህዳሴ ግድብ ዝቕጽል ዘሎ ዘተ ኣብ ቴክኒካዊ መዳይ ኣብ ምርድዳእ በጺሑ ተባሂሉ። ኣብ ልዕሊ ዝሞተ ሰብ ዝግበር መርመራ ኮሮና ቫይረስ ምስፍሕፋሕ ናይቲ ሕማም ንምፍላጥ ከም ዝሕግዝ ተሓቢሩ። ተወዳደርቲ ሰልፍታት ኢትዮጵያ ብሓባር ንምስራሕ ድልውነተን ገሊጻ። ዝርዝራት ይቕጽል። ኣብ ኣዲባራ ኣብ ዝርከብ መወሸቢ ማእከል ንቡር ናይ ውሸባ ግዜኦም ንዝዛዘሙ ዜጋታት ብ15 ሰነ ኣብ ዝተገብረ ናይ ላቦራቶሪ መርመራታት 13 ተወሰኽቲ ሰባት ብኮሮና ቫይረስ ከም ዝተለኽፉ ከም ዝተረጋገጸ ሚኒስትሪ ጥዕና ኣብ ዝሃቦ ሓበሬታ ኣፍሊጡ። እዚኦም ካብቶም ኣብ ዝሓለፈ ኣዋርሕ ካብ ሱዳን ብፍኑው ዝመጹን ኣብ መወሸቢ ማእከል ኣዲባራ ዝጸንሑ ምዃኖም እቲ ሓበሬታ ኣመልኪቱ። ከምቲ ክግለጽ ዝቐነየ፣ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብዞባና ደረጃ ተኣጊዱ እኳ እንተሎ፣ ክሳብ ዝሓለፈ ሰኑይ 15 ሰነ ብድምር 7764 ዜጋታት ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡቲ ከምኡውን የመን ናብ ኤርትራ ተመሊሶም ከም ዘለዉ ሚኒስትሪ ጥዕና ገሊጹ። ካብዚኦም 4359 ድሕሪ ንቡር መስርሕ ውሸባ ካብ ለበዳ ናጻ ስለ ዝኾኑ ክፋነዉ እንከለዉ፣ 3405 ከኣ ጌና ኣብ ዝተፈላለየ ከባቢታት ሃገር ተደኪኑ ኣብ ዝርከብ 47 መወሸቢ ቦታታት ተዓቒቦም ኣለዉ። ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት 109 በጺሑ ኣሎ። 39 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 70 ድማ ኣብ ሆስፒታል ይርከቡ። ካብ ኤሪትሪያን ሚድያ ኔትወርክ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ናብ ዜናታት ወጻኢ ንሰገር። ንህዳሴ ግድብ ብዝምልከት ኣብ መንጎ ኢትዮጵያ፣ ሱዳንን ግብጽን ዝቕጽል ዘሎ ዘተ ኣብ ቴክኒካዊ መዳይ ኣብ ምርድዳእ ከም ዝበጽሓ ሚኒስተር መስኖ ሱዳን ያሲር ዓባስ ገሊጹ። ኢትዮጵያ ብወገና ኣብ ቀዳማይ ክፋል ምምላእ ናይቲ ግድብ ኣብ መንጎ ሰለስቲአን ሃገራት ተመሳሳሊ መረዳእታ ከም ዘለዋ እያ ሓቢራ። እንተኾነ ንሕጋዊ ኣገባብ ብዝምልከት ሰለስቲአን ሃገራት ዝተፈላለየ መርገጺ ከም ዘለወን ሚኒስተር መስኖ ሱዳን ያሲር ዓባስ ኣፍሊጡ። ኣብቲ መንጎኝነት ሕብረት ኣፍሪካ፣ ኤውሮጳዊ ሕብረትን ኣሜሪካን ዝቕጽል ዘሎ ዘተ ንምምላእን ምልቃቕን ናይቲ ግድብ ብዝምልከት ብፍላይ ኣብ መንጎ ግብጽን ኢትዮጵያን ሓያል ክርክር ይካየድ ከም ዘሎ እዩ ዝሕበር። ኣብ ሱዳን ብዘይግቡእ ናይ ዝተቐትሉ ሰባት ጃምላዊ መቓብር ከም ዝተረኽበ ቤት ጽሕፈት ዓቃቢ ሕጊ እታ ሃገር ገሊጹ። እቲ መቓብር ኣብ 1998 ካብ ውትድርና ክሃድሙ ፈቲኖም ናይ ዝተረሸኑ መንእሰያት ክኸውን ከም ዝኽእል ተገሚቱ ኣሎ። ምርካብ ናይዚ ጃምላዊ መቓብር ኣብ ልዕሊ ፕረዚደንት ነበር ዑመር ኣልበሽር ክቐርብ ዝጸንሐ ክሲ ሰብኣዊ ግህሰት ተወሳኺ መርትዖ ከም ዝኸውን ነቲ ጉዳይ ዝከታተሉ ዘለዉ ወገናት ይገልጹ። ዑመር ኣልበሽር ኣብ ዞባ ዳርፉር ብዝፈጸሞ ገበን ኲናት ብኣህጉራዊ ቤት ፍርዲ ይድለ ከም ዘሎ ይፍለጥ። ሻድሻይ ሃገራዊ ምርጫ ዝካየደሉ ግዜ ክናዋሕ ቤት ምኽሪ ፌደሬሽን ኢትዮጵያ ኣብ ዝወሰነሉ እዋን፣ ፌደራላዊ መንግስቲ ዘይፈልጦ ክልላዊ ምርጫ ከተካይድ ምሕሳብ ዘይመንግስታዊ ምዃኑ ሓላፊ ሰልፊ ብልጽግና ከተማ ኣዲስ ኣበባ ኣቶ ተስፋይ በጅጌ ገሊጹ። ኣቶ ተስፋይ ንኣገልግሎት ዜና ኢትዮጵያ ኣብ ዝሃቦ ሓበሬታ፣ ኣቐዲሞም ዝተኻየዱ ምርጫታት ኩሎም ብኣፍልጦ ፌደራላዊ መንግስትን ምርጫ ቦርድን ምንባሮም ብምጥቃስ፣ ካብዚ ወጻኢ ዝግበር ምንቅስቓስ ኣንጻር ሕገ መንግስቲ እዩ ኢሉ። ህዝቢ ምስ ዝህሉ እዩ ፖለቲካ ዝህሉ ዝበለ ኣቶ ተስፋይ፣ ቀዳምነት ንድሕነት ህዝቢ ክወሃብ ከም ዝግባእ እዩ ኣፍሊጡ። ህወሓት ዝኽተሎ ዘሎ ፖሊሲ ግን ፍልልያት ዘስፍሕን ሃገር ዝበታትንን ምዃኑ ኣቶ ተስፋይ ኣብሪሁ። ህወሓት ሃገራዊ ምርጫ ክናዋሕ ብዝኾነ ምኽንያት ቅቡል ከም ዘይኮነ ብምምልካት፣ ብደረጃ ክልል ናይ ገዛእ ርእሱ ምርጫ ከም ዘካይድ እዩ ዝገልጽ ዘሎ። ተወዳደርቲ ሰልፍታት ኢትዮጵያ ብሓባር ዘይምስርሐን ናይታ ሃገር ዕብየት ንድሕሪት ክጎቶ ከም ዝጸንሐ ብምርዳእ፣ ብርክት ዝበላ ሰልፍታት ተሓባቢረን ንምስራሕ ተበግሶ ይወስዳ ከም ዘለዋ መራኸቢ ብዙሃን ኢትዮጵያ ሓቢረን። እዘን ሰልፍታት ኣብ ዘይቀረባ መዓልታት ብሓደ ብምዃን ፈልሲ ምትካለን ድማ ናይቲ ተጀሚሩ ዘሎ ምትሕብባር ኣብነት ምዃኑ ተገሊጹ። ሰልፍታት ነናይ ገዛእ ርእሰን ርእይቶ ክህልወን ንቡር እኳ እንተኾነ፣ ኣብ ከም ምህናጽ ህዳሴ ግድብን ምክልኻል ለበዳ ኮሮና ቫይረስን ዝኣመሰሉ ሃገራውያን ኣጀንዳታት ግን ፍልልያተን ንጎኒ ገዲፈን ብሓባር ክሰርሓ ከም ዝግባእ መራሕቲ ናይተን ሰልፍታት ኣብ ዝሃብዎ ርእይቶ ገሊጾም። ብፍላይ ኣብዚ ተኣፋፊ መድረኽ ምትሕብባር ናይዘን ሰልፍታት ልዕሊ ካልእ እዋን ኣገዳሲ ምዃኑ እቶም መራሕቲ ሰልፍታት ኣገንዚቦም። ኣብ ልዕሊ ዝሞተ ሰብ ዝግበር መርመራ ኮሮና ቫይረስ፣ እቲ ሕማም ክሳዕ ክንደይ ኣስፋሕፊሑ ከም ዘሎ ንምፍላጥን ዘድሊ ምክትታል ንምግባርን ከም ዝሕግዝ ሰብ ሞያ ጥዕና ሓቢሮም። ለበዳ ኮሮና ቫይረስ ብናህሪ ኣብ ዝላብዓሉ ዘሎ እዋን፣ ብዙሓት ሰባት በቲ ሕማም ተለኺፎም ከም ዝጸንሑ ከይተፈልጡ ይሞቱ ከም ዘለዉ እዩ ዝግለጽ። ብምዃኑ፣ እቲ ኣብ ኣስከሬን ዝግበር መርመራ፣ እቲ ሰብ ብምንታይ ከም ዝሞተ ኣብ ርእሲ ምሕባሩ፣ ኣድላይ እንተኾይኑ ድማ፣ ኣብ ልዕሊ እቶም ዘልዕልዎ ዝነበሩ ሰባት ተወሳኺ መርመራ ንምግባር ጠቓሚ ምዃኑ ሰብ ሞያ ጥዕና ይገልጹ። እንተኾነ፣ እቲ መርመራ ብእኩብ ስለ ዝግበር፣ ግዜ ዝወስድ ምዃኑ እዩ ዝግለጽ። ስድራ ቤት መዋቲ ድማ፣ ውጽኢት ናይቲ መርመራ ክሳብ ዝፈልጡ ሻቕሎት ስለ ዝፈጥረሎም ኣይመርጽዎን እዮም። ይኹን እምበር፣ ካብቲ ዝፈጥሮ ዘይምቹእነት ዝህቦ ረብሓ ስለ ዝዓቢ፣ እንተተኻኢሉ ኩሎም ሬሳታት መርመራ ክግበረሎም ተመራጺ ምዃኑ እቶም ሰብ ሞያ ይመኽሩ። ኮሮና ቫይረስ ኣብ ልዕሊ ሬሳ ክሳብ 6 መዓልቲ ክጸንሕ ከም ዝኽእል እዩ ዝሕበር። ቱርኪ ኣብ ልዕሊ ሊብያ ክልተ ቀወምቲ ወታደራት መደበራት ክትድኩን እያ። እዚ ዝግለጽ ዘሎ ብቱርኪ ዝድገፍ ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ተቓወምቲ ወገናት እወንታዊ ገስጋስ የመዝግብ ኣብ ዘለወሉ እዋን እዩ። በዚ ድማ ቱርኪ ኣውጺኣቶ ዘላ መደብ ነቲ ወታደራዊ ገስጋስ ንቕድሚት ዝደፍእ ምዃኑ ወታደራውያን ክኢላታት ይጠቕሱ። ቱርኪ ኣብቲ መዓስከራት ዘመናዊ ጸረ ነፈርቲ ከምኡውን ሰብ ኣልቦ ነፈርቲ ውግእ ከተዋድድ መደብ ከም ዘለዋ እያ ዝሕበር ዘሎ። እዚ ከምዚ ኢሉ እንከሎ፣ ቱርኪ ኣብ ንጥፈታት ዕደና ነዳዲ ምስ መንግስቲ ሊብያ ክትተሓጋገዝ ከም ተሰማምዐት ይቃላሕ ኣሎ። እዚ ሓድሽ ስምምዕ ቱርኪ ተጠቃሚት ባህርያዊ ጸጋታት ሊብያ ናይ ምዃን ዕድላት ክፈጥረላ ከም ዝኽእል ምስ ኩነታት እቲ ዞባ ቅርበት ዘለዎም ወገናት ይገልጹ። ህላዌ ቱርኪ ኣብ ሊብያ ንጸጋታት ማእከላይ ባሕሪ ንምቁጽጻር ምቹእ ባይታ ከጣጥሕ ከም ዝኽእል ክግለጽ ጸኒሑ እዩ። ቀንዲ ዕላማ ወተሃደራዊ ደገፍ ቱርኪ ብቐንዱ ጸጋታት ሊብያ ንምምዝማዝ ምዃኑ ዝምጉቱ ተንተንቲ፣ ንቅልውላውታ ሰሜን ኣፍሪቃዊት ሃገር መሊሱ ከጋድዶ ከም ዝኽእል ይዛረቡ። ጸጋታት ሊብያ ክግሕጣ ዝሃርፋ ሓያሎ ሃገራት ምዕራብ ድሮ ንቀዋሚ ህላዌ ቱርኪ ዘለወን ተቓውሞታት ይገልጻ ኣለዋ። ከም ሳዕቤኑ፣ ኩለ መዳያዊ ቅልውላው ሊብያ ኣብ ሓጺር እዋን ክዓርፍ ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። ኣብ ዝተፈላለያ ሃገራት ዝግበር ግዳማዊ ወታደራዊ ምትእትታው ቅልውላው ኣብ ምግዳድ ቀዳማይ ጠንቂ ምዃኑ ክግለጽ ጸኒሑ እዩ። ቅልውላው ሓውሲ ደሴት ኮርያ ናብቲ ዝነበሮ ክምለስ ከም ዝኽእል ይእመት ኣሎ። ነቲ ጉዳይ ንምህዳእ ዲፕሎማስያዊ ጻዕርታተን ከሐይላ ምዃነን ክገልጻ ዝጸንሓ ሰሜንን ደቡብን ኮርያ ኣብ ሓድሽ ወታደራዊ ምትፍናን ኣትየን ከም ዘለዋ እዩ ዝግለጽ ዘሎ። ሰራዊት ክልቲኣተን ጎረባብቲ ሃገራት ኣብ ፈለማ ሰሙን ናይ ዝሓለፈ ወርሒ ግንቦት ምልውዋጥ ተኹሲ ከም ዘካየዱ ጸብጻባት የረድኡ። ነዚ ሓድሽ ወጥሪ ንምዝሓል ክካየድ ዝጸንሐ ክልተኣዊ ጻዕሪ ፍረ ከም ዘይተረኽቦ ዝሕብሩ ተዓዘብቲ፣ ሰሜን ኮርያ ናብቲ ካብ ውግእ ናጻ ዝኾነ ከባቢታት ገዚፍ ሰራዊት ንምልኣኽ ተጠንቅቕ ከም ዘላ ይሕብሩ ኣለዉ። እዚ ከምዚ ኢሉ እንከሎ፣ ሰሜን ኮርያ ነቲ ክልቲኤን ሃገራት ክራኸባሉ ኣብ ዶባተን ዝተኸፍተ ቤት ጽሕፈት ሃርማ ከም ዘዕነወቶ ደቡብ ኮርያ ከሲሳ ኣላ። በዚ ድማ እቲ ወተሃደራዊ ምትፍናን መሊሱ ክኸርር ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይገልጹ። ፕሬዚደንት ኣሜሪካን ሰሜን ኮርያን ኣብ 2018 ድሕሪ ዘካየድዎ ናይ ፈለማ ናይ ገጽ ንገጽ ርክብ፣ ቅልውላው ሓውሲ ደሴት ኮርያ ክሃድእ ከም ዝኽእል እዩ ተኣሚቱ ነይሩ። ይኹን እምበር፣ እቲ ዲፕሎማስያዊ ተበግሶ ከምቲ ዝድለ ከም ዘይሰጎመ ጸብጻባት ይጠቕሱ። ድሕሪ እቲ ርክብ፣ ሰሜን ኮርያ ኒውክለሳዊ መሳለጥያታት ብኸፊል ከም ዘዕነወቶ፣ ኣብ ልዕሊኣ ጸዲቑ ዘሎ እገዳ ምሉእ ብምሉእ ምስ ዝለዓል ድማ ጠቕሊላ ከተዕንዎ ከም እትኽእል እያ ገሊጻ ነይራ። እንተኾነ ግን፣ ምምሕዳር ፕሬዚደንት ዶናልድ ትራምፕ ነቲ ዲፕሎማስያዊ ጻዕሪ ይደፍኣሉ ከም ዘየለ ብምውቃስ፣ ኣብ ዝሓለፈ ቀረባ ኣዋርሕ ነቲ ከም ዘዕነወቶ ዝገለጸቶ ኒውክለሳዊ መሳለጥያታት ዳግማይ ከም ዘበራበረቶ ይግለጽ። እዚ ሕጂ ኣብ መንጎ ክልተ ኮርያታት ተኸሲቱ ዘሎ ሓድሽ ወታደራዊ ምትፍናን፣ እቲ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ተበግሶ ወንታዊ ምዕባለታት ከም ዘይብሉ ዘመልክት ምዃኑ ተንተንቲ ይሕብሩ። ገና ፍኽም ዝብል ዘሎ ቅልውላው ሓውሲ ደሴት ኮርያ ኣብ 1950ታት ዝጀመረ እዩ። ብሰንኪ እቲ ለበዳ ጠንቂ ዕንወትን ብከላን ኣከባቢ ኮይኑ ዘሎ ማሕበረ ቁጠባዊ ንጥፈታት ደቂ ሰብ ዳርጋ ኣቋሪጹ ብምህላዉ፣ ኣብ ኣከባቢ ዝወርድ ሃስያ ብልዑል መጠን ከም ዝነከየ ክኢላታት ይጠቕሱ። ዓበይቲ ትካላት ዓለም ብሓፈሻ፣ ፋብሪካታት ድማ ብፍላይ፣ ነቲ ሕማም ንምግታእ ስርሐን ከቋርጻ ድሕሪ ዝተወስደ ስጉምቲ፣ መጠን ናብ ኣየር ዝትፋእ በካሊ ባእታ ብልዕሊ ፍርቂ ከም ዝጎደለ እዩ ዝግለጽ። በቲ ብከላ ኣየር ዝያዳ ተሃስየን ዝጸንሓ ቤይጂንግን ኒው ደልህን ዝርከበን ዓበይቲ ከተማታት ዓለም፣ ንዓመታት ርእየንኦ ዘይፈልጣ ተዛማዲ ጽሩይ ኣየር ክርእያ ክኢለን ምህላወን ይግለጽ። ብከላ ኣየር ጥራይ ዘይኮነ፣ ብከላ ማያዊ ክፋላት ዓለምና እውን ብተዛማዲ ከም ዝነከየ ጸብጻባት ይገልጹ። ንልዕሊ ክልተ ኣዋርሕ ኣብ ሓያሎ ሃገራት ዝተወስደ ኣብ ገዛኻ ናይ ምጽናሕ ስጉምቲ፣ ንመጠን ናይቲ ናብ ማያዊ ኣካላት ዝድርበ ጓሓፍ ከም ዝነከዮ፣ ከም ውጽኢቱ ድማ ኣብ ማይ ዝነብሩ ህይወታውያን ንግዚኡ ንጹህ ኣከባቢ ክርእዩ ክኢሎም። ዝሓለፈ ክልተ ኣዋርሕ ጎደናታት ከተማታት ጆሃንስበርግ፣ ኒው ደልሂን ካልኦትን ካብ ንቡር ንላዕሊ ምንቅስቓስ እንስሳታት ዘገዳም ዝተራእየሉ እዋን ምንባሩ፣ ክስተት ለበዳ ኮሮና ቫይረስ ኣብቶም እንስሳታት ዝፈጠሮ ዘይተሓስበ ዕድል እዩ። ልዕሊ 90 ሚእታዊት ጠንቂ ዕንወትን ብከላን ኣከባቢ ወዲ ሰብ ምዃኑ እቶም ክኢላታት ኣከባቢ ክገልጹ ጸኒሖም እዮም። እዚ ኤርትራያን ሚድያ ኔትወርክ እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት 109 በጺሑ። ፌደራላዊ መንግስቲ ዘይፈልጦ ምርጫ ምክያድ ኢ-ሕገ መንግስታዊ ምዃኑ ተገሊጹ። ኣብ ሱዳን ጃምላዊ መቓብር ተረኺቡ። ጉዳይ ህዳሴ ግድብ ዝቕጽል ዘሎ ዘተ ኣብ ቴክኒካዊ መዳይ ኣብ ምርድዳእ በጺሑ ተባሂሉ። ኣብ ልዕሊ ዝሞተ ሰብ ዝግበር መርመራ ኮሮና ቫይረስ ምስፍሕፋሕ ናይቲ ሕማም ንምፍላጥ ከም ዝሕግዝ ተሓቢሩ። ተወዳደርቲ ሰልፍታት ኢትዮጵያ ብሓባር ንምስራሕ ድልውነተን ገሊጸን።